ሳመር ክኾን ከሎ መቸም ኩሉ ነገር ዝሑል ክኾነልና ኣይንጸልእን። ወላ እታ ዝለመድናያ ዝዓበናላ እታ ንፈትዋ ቡን እውን ኣዝሒልና ክንሰትያ ኣይንጸልእን። ብሕልፊ ከምዚ ኸማይ እንተ ደኣ ኾንኩም ዝሑል ቡን ትፈትዉ፣ እዛ ቪድዮ እምበኣር ንዓኹም እያ። ናይ መጀመርታ ቪድዮ እምበኣረይ ዳልጋን ካፌ ክትከውን እያ። እዚኣ ቅድሚ ክልተ ሰለስተ ወርሒ ኣብ ቲክቶክ ብዙሕ ተጠላብነት ነይርዋ። ኣነ እውን ሰሪሐያ ነይረ። እቲ ሊንክ ኣብ ዲስክሪፕሽን ባክስ ክገብረልኩም እየ። ነዚ ዝተጠቀምኩሉ ቡን ኔስካፌ እዩ ነይሩ። ኔስካፌ ኩላህና ብቐረባ ክንረኽቦ ንኽእል ኢና፣ ወይ ድማ ናይ ማሽን ቡን ተለና እውን ክንጥቀም ንኽእል ኢና። ቀጺልና ኣብ ዕሙቕ ዝበለ ሸሓኒ ወይ ኩባያ ማለት እዩ፣ ትርር ዝበለ፣ ክልተ ማንካ ጣውላ ኔስካፌ፣ ክልተ ማንካ ጣውላ ሽኮር፣ ክልተ ማንካ ጣውላ ማይ ጌርና ብናይ እንቃቑሖ መውቅዒ ናይ ኢድ ወይ ድማ ብኤሌክትሪክ ተለና ድማ ብኤሌክትሪክ ማለት እዩ፣ ክሳብ ሕብሩ ድቕይር ድዓፍር ልክዕ ከምዚ ክሪም ድመስል ክንወቕዖ ኢና። ወይ ድማኒ ኣብ ከምዚ መኽደን ዘለዎ ጥርሙዝ ነገር ወይ ጎማ ተለና ድማኒ ኣብኡ ጌርና ክንጉጽጉጾ ንኽእል ኢና። ኣብዚሕና እንተ ጌርናዮ እውን ኣብ ፍሬዘር ወይ ኣብ ፍሪጅ ከነቕምጦ ንኽእል ኢና። ክሳብ ክልተ ሰሙን ክጸንሕ ይኽእል እዩ ከይተባላሸወ። እዚ ብውዑይን ዝሑልን ክንሰትዮ ንኽእል ኢና። ልክዕ ከምዚ ኣብዚ ቪድዮ ንሪኦ ዘለና ሕብሩ ብጣዕሚ ክሃስስ ኣለዎ። ዓፍራ ከዓ ልክዕ ከምዚ ክሬም ናይ ቶርታ መስርሒ ማለት እዩ፣ ከምኡ ክኸውን እዩ። ቀጺልና እምበኣር ኣብ ሓደ ቢኬሪ በረድ ክንገብረሉ ኢና ብታሕቲ። ቀጺልና ጻባ ክንገብር ኢና። ነታ ቢኬሪና ርብዒ ጎደል ጻባ፣ ዝሑል ጻባ ማለት እዩ፣ ብጣዕሚ ዝሑል። መሊስና ሽኮር ከም ናህና ድሌት ማለት እዩ፣ ክልተ ማንካ ድዩ ሰለስተ ከምቲ ንሕና ንፈትዎ። ቀጺልና ነቲ ቡን ዝወቃዕናዮ ብላዕሊ ክንገብሮ ኢና። ከምዚ ጌርና ክሳብ ውሽጢ ድኣቱ ድማ ከነሕብሮ ኢና። ከምዚ ጌርና ምስ ሕበርና ብላዕሊ ካብቲ ናይ ቡን ጌርና ከምዚ ክንሽልሞ ኢና ማለት እዩ። እዚኣ ዳልጋን ካፊ ሬዲ ኮይና ኣላ። ካልኣይቲ ንገብራ እምበኣር ኣይስ ሞካ ክትከውን እያ። እዚኣ ሕዋስ ናይ ቡንን ናይ ካካኦ ወይ ቻክሌት እዩ ድኸውን ዘሎ። እዚ ኣብ ገዛ ባዕልና ስለ ንሰርሖ ሽኮር ከም ድሌትና ክንገብሮ ኢና። እቲ ናይ ስታርባክስ እኳ ሽኮር ይበዝሖ እዩ። እዚኣ ግን ከምቲ ናህና ድሌት ቁሩብ ኣውሕድ ኣቢልና ክንገብሮ ኢና። ኣብ መዐሰሪ ናይ ጁስ መጀመርታ በረድ ክንገብር ኢና። ቀጺልና ከምቲ ዝበልኩኹም ሽኮር ክንጥቀም ኢና፣ ከም ናህና ድሌት ማለት እዩ። ኣነ ሰለስተ ማንካ ተጠቂመ ኣለኹ። ዓቐን ኩሉ ኣብ ዲስክሪፕሽን ባክስ ክገብረልኩም እየ። ቀጺለ ሓደ ማንካ ጣውላ ቡን ማለት እዩ፣ ኔስካፌ እየ ተጠቂመ። ፍርቂ ማንካ ድማኒ ካካኦ፣ ካካኦ መሪር ሽኮር ደይብሉ ማለት እዩ። ቀጺልና ሓደ ኩባያ ጻባ ዝሑል ጌርና ነዚ ክንጥሕኖ ኢና። ቀጺልና ቢኬሪና ከምዚ ጌርና ብቻክሌት ክንሽልማ ኢና። ኣብቲ ቢኬሪና መጀመርታ በረድ ክንገብረሉ ኢና። ቀጺልና እቲ ድጠሓናዮ ዝሑል ቡን ማለት እዩ፣ እሱ ክንገብሮ ኢና። እቲ ኣይስ ሞካ ከምዚ ጌርና ኣብኡ ምስ ገልበጥናዮ እዚኣ ሬዲ ኮይና ማለት እዩ። ከምዚ ግን ዝያዳ ክጽብቐልና ወይ ከምዚ ናይ ደገ ክመስለልና ተደሊና ክሪም ክንገብረሉ ኢና። ሄቪ ክሪም ጌርና ክንሽፍኖ ኢና። ልክዕ ከምዚ ናይ ደገ ይኾነልና ማለት እዩ። እዚ ኣነ ንስእሊ ስለ ዝኾነ እየ ድገብረሉ ዘለኹ። ብልዕሊኡ ቻክሌት ሲሮፕ ክገብረሉ እየ። እዚኣ ኣይስ ሞካ ሬዲ ኮይና ኣላ ማለት እዩ። ሳልሰይቲ ንገብራ እምበኣረይ ክላሲክ ኣይስ ካፊ ክትከውን እያ። እዚኣ እታ ዝቐለለት እያ። ነዚኣ ኣብ መዐሰሪ ናይ ጁስ ማለት እዩ ብታሕቲ በረድ ክንገብር ኢና። ዳርጋ ፍርቂ ኩባያ በረድ ተጠቂመ ኣለኹ። ሓደ ማንካ ጣውላ ቡን ኔስካፈ ማለት እዩ። ቀጺልና ክልተ ማንካ ጣውላ ሽኮር ጌርና፣ ሓደ ኩባያ ድማኒ ጻባ ዝሑል ጌርና ክንጥሕኖ ኢና። ኣብዚ ከም ምርጫኹም ቫኒላ እንተ ደኣ ትፈትዉ ኾንኩም፣ ርብዒ ማንካ ማለት እዩ፣ ማንካ ሻሂ ንእሽተይ ቫኒላ ክንገብረሉ ንኽእል ኢና። ኣነ ግን ብዙሕ ስለ ደይፈቱ እየ ደይገበርኩሉ። ከምዚ እምበኣር ምስ ጠሓንናዮ ኣብ ቢኬሪና ገልቢጥና እዚኣ ክላሲክ ኣይስ ካፊ ሬዲ ኮይና ኣላ ማለት እዩ። ንሎማዓንቲ እዚአን እየ ሒዘልኩም መፂአ ነይረ። ኣብ ዝቕፅል ኣሎ ካልእ ቡናት ከማነይ በቢግዜኡ እንዳሰኣልኩ ከውርደልኩም እየ። ፈቲኹሞ ክትኮኑ ተስፋ ገብር። ምስ ሳመር ድማ ከምዚ ጌርና ዝሑል ነገር እንተሰተና ዝያዳ የዝሕለና ማለት እዩ። ሼር፣ ላይክ፣ ሳብስክራይብ ኣይትረስዑ እንዳበልኩ ነቶም ተተባብዑኒ ሞራል ትህቡኒ ብልቢ እየ ደመስግነኩም። ሳላኹም ቻነልና ትዓቢ ኣላ፣ ብልቢ የመስግነኩም። ነቶም ሓደሽቲ ትኣትዉ ዘለኹም ሳብስክራይብ ትገብሩ ዘለኹም ድማ ዌልካም እንዳበልና ንቕበለኩም ማለት እዩ። ክሳብ ብኻልእ ቪድዮ ንራኸብ ድማ ንኹላትኩም ኣብ ዘለኹሞ ሰላም ወሰናይ።